እንታይ ኢና ንሰምዕ ኣለና? ሓምሻይ ሽግር ናይ ሰልጠነ ከዓ እንታይ መሲልኩም? ንሰልጠነ ምስ ተቃወምካዮ ናብቲ ሕሉፍ ቅድሚ ሕጂ ዝገበረልካ ጽቡቕ ነገር እንድሕር ነይሩ ናብኡ ይኣቱ። በቃ። ፕሊስ እዛ ቪድዮ ሸር በልዋ ንኹሉ ሰብ። ገና ሓዘን ናይዛ ሓፍትና ከይጀመርና ኦሬዲ ኻ ሕጂ ኻ ሽዱሽተ ዋልድ ኣብ ቴሌግራም ጥራሕ ነብሰን ተዘርጊሐን ይበሃል ኣሎ። ከምኡ እውን እዚኦም ጥራይ ኣይኮኑን። ሰራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ክትታል። ሰላማት፣ ሰላም፣ ሰላም ናይ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒአኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትረስዑ። ኣይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹም ቪድዮታት ንኸድ። ሓደ ሓደ ግዜ ናይ ደቂ ሰባት ባህሪ ግርም ይብለኩም ዶ? ኣሚንካ ትቐርቦም፣ ግዜኻ ሰዊእኻ ምስኦም ክትጓዓዝ ትጸንሕ እሞ ሃንደበት ቅይር ይብሉኻ። ንስኻ ኸኣ ጋን እዩ ዝኾነካ። ስለምንታይ ደኣ ከምዝን ከምዝን ኢልካ እንተሓተትካዮም፣ ንስኻ ከም ገበነኛ እዩ ዝቖጽረካ። እቲ ንሱ ዝገብሮ ገበን ንዕኡ ኣይርድኦን እዩ። ንስኻ ግን እምነትካን ግዜኻን ኣጥፊእኻ ክንስኻ፣ ንሱ ዕላምኡ እዩ ዝገብር ነይሩ። ክሳብ እቲ ዝደልዮ ዝረክብ ይጓየ እዩ ነይሩ። ንዓኻ ኮንቱ ዕንኪሊል ኣቢሉ እቲ ዘድልዮ ምስ ረኸበ ኸኣ ይጉሕፈካ። ተመሊሱ ኸኣ ከም ገበነኛ ንዓኻ ይቖጽረካ። ስለምንታይ ከምኡ ትገብረኒ እንተኢልካዮ፣ ንስኻ ኢኻ ብለካ ተመሊሱ። ኣነ ብጣዕሚ እዩ ዝገርመኒ ሓደ ሓደ እዋናት። ኣብ ነብስና ንእመን፣ ኣብ ነብስና ንወከል። ከም ዝመስለኒ እዛ ጉዳይና መንጎኛ ነእትወላ ኣለና መስለኒ። ከመይ? ማለት ሰብ ጎደና ረረኺቦም፣ "ንስኻ ዲኻ ወዲ ሹቕ፣ ንስኻ ዲኻ ወዲ ሹቕ፣ ንስኻ ዲኻ ወዲ ሹቕ" ይብሉኒ ኣለዉ። እዎ በሎ፣ ሕርማ እዮም ከቃጥቡኻ ደልዮም ዘለዉ። ሰለስተ መዓልቲ ጌርና ኣለና፣ ዝመጸት ሕርማ ኣይረኣኹ። ምናልባት ሓጀር ገለ ከቃጥቡኒ እንድሕር ሓስቡ ኣለዉ ግን፣ ክቐናጥበኩም ምዃነይ ኣብ ግምት ገለ ኣእቲኹሞ ኣለኹም ዲኹም? እንታ ቬትናም ትፍክር ነይራ። ኣታ እንታይ ኢኻ ብትሕቲ መልሓስካ ትዛረብ ዘለኻ? ጀምዓ ቸብ ኢልካለይ ኣለኻ ዲኻ? ኣታ ቸብ ክብለልካ ባዕለይ ዘይነኽሰካ። ትነክሰ ትኸውን ዳ እንተኾንካ ደይነኸስካ? ማነ ተሃሪመ ገዛ ዘይኣቱ? ተተሃሪምካ ዳ ሆስፒታል ጥራይ ኢኻ ክትኣቱ ትኽእል። ውጻእ ጥራይ ክሽይፈካ። ይውጻእ ጥራይ? ወጺኻ እንታይ ክትገብር? ትገብሮ ባዕለይ ኣለኹ። ኣነ ከየውጻእካ እንታይ ክትገብር? ሃኛ ሰክት፣ ሰክት፣ ሰክት። ኣዘካ ከይተስምዓ ሰክት። ገዛ ሸጒረ ኣብዚ ከጻፍፈኩም እዩ። ነጅስ ከዲስ። ያ ምሳኹም ከኣ ፍቕሪ ምምስራተይ ይገድድ እየ ኣነ ፋራ ኣነ። ያ ወዲ ሽኸይ፣ ያ ወዲ ሽኸይ፣ ዋ፣ ድሩብ ክትድርብ፣ ምሉእስ ክትምለስ ወዲ ሽኸይ፣ ዋ፣ ንዓባ ወዲ ሽኸይ፣ ኡና ኮንካ ድወይክዎን፣ ዋ፣ ኩሉ ነገር ትፈልጥ ኢኻ፣ ብቐዳማይ ብሓሳብ ክሳይ ዝጨርና ነገር ተረዲእካ ምሽ ወዲ ሽኸይ፣ ኩሉ ነገር ትፈልጥ እንዲኻ እሞ፣ ኣታ ሃለፍታ ገብረልካ ኣሎ። ሃለፍታ ኣይኮነን ወዲ ሽቕ፣ እዚ ሓበሬታ እዩ። ትፈልጥ? እዚ መርዓኻ እንድዩ፣ ብሕጂ ሓኸለኻን ሓማውትኻን ኣለካ። ኮይስ። ነጅስ። ኣብሽር። ጸፊሕ። ድሕሪ ሕጂ ምሳኹም ፍቕሪ የለን። ወዲእና፣ ከብድን ሕቖን ኬንና ኣለና። ወስን፣ ወስን። ባዕል ገሊጽካለይ። ኣታ ጌትነት፣ ጽንሕማ ፍረ፣ ስቕ በል ማለት ፍረ፣ ስቕ በል ባዕለይ ኣለኹ። ኣጆኻ ኣይትፍራሕ፣ ባዕለይ ኣለኹ። ኣጆኻ ኣይትፍራሕ። ኣታ ልክ ትብለና ኣለኻ። ኣይትስሓቕ፣ መየጠጥ ኣይትበልና። ኣይትስሓቕ። ብኣሞ ገሊጸልኪ ኢልካኒ። ብኣሞ ስንተ ግዜ ገሊጽካና ኣሎ። መየጠጥ ኣይትበል። ያ፣ ወስን። ትፈትየኒ ኢኻ፣ ግለጸለይ። ናይ ብኣሞ ተደምሲሱ ኣሎ ኩሉ ሰሪፍና ኣለና፣ ግለጸለይ። ኣይግለጸለይ። ተፈራርኒ እኮ ኢኺ ዘለኺ። ጉልበት ስለ ክትፈራራሕ ግድን። ቀንበል ግን በቃ ስኩርዕ በል፣ ከምዚ ኢልካ ደረትካ ነፊሕካ ማን ከምኡ ኢልካ ስንድሕ። ቡና ኣፍሊሕካለይ ነው። ኣነ ሰብኣይ ከፍልሕ ሪኦ ትፈልጥ እየ። እንታይ ኢላ ንኸፍልሓልኪ ደኣ? እንታይ ክትገብሪ ትኽእል? ጽባሕ መገሻ ኣለኒ። ዋይ! ምስ ሰብካ ጸበባ ዳርጋ ጸባ፣ ምስ ሰብካ ጸበባ ዳርጋ ጸባ ይበሃል። ኣብ በይነይ እባ ኣይኮነን፣ ኣብ ኩላትና እዩ። ዋይ! ተመስገን ፈጣሪ ኣቦይ፣ ተመስገን። ዝሓወይ ቡንካ ደኣ ኣፍልሕ ከይተለክመና። ከይተለክመና ቡንካ ደኣ ኣፍልሕ ዝሓወይ። ኣኮብኮ ገንዘብ ክሰደልካ እየ ዝሓወይ። ንቡን ክኾነካ። ምስ ተቐጥቀጥካ መሐከሚ ክኾነካ፣ ምስ ተደከርካ መሐከሚ ክኾነካ ክሰደልካ እየ ዝሓወይ። ኣቱም ህዝቢ፣ ዓለም ለኻዊ ጸገም እያ ዝሓፍትና፣ ናይ ውልቀ ሰብ ኣይኮነትን። ተጠንቀቁ፣ ናባኹም ከኣ ምምጻእ ኣይተርፋን እዩ። ፍረ ነጋሽ ኢልኩም ፎሎ በልዋ እዞም ኣሕዋተይ፣ ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን እየ። ኣይ፣ ካብ ሃገረ ዩክሬን፣ ካብ ሃገረ ሩስያ ኣድራሻ ቀይረ እየ ከይትረኽበኒ ንሳ። ኣየሳእነና። የቐንየለይ፣ ብሩኽ መዓልቲ ኸይደ እየ። ጓልካ ዶ ንድኻ ይወሃብ እዩ? ኣንታ ድኻ! ዋእ! ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋእ! ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋእ፣ ኣለወ። ከምዛ ናትክን ኣዝማን ሽኮርን ዶ ደኣ ጥዕምቲ እያ? ሽኮር እያ እኮ ክተብልካ። ዋእ! ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩን። ዋእ፣ እሞ ኣነ ወዲኤ። ዋእ። ኣብ ምንታይ ወዲእካ? ኣብ ምንታይ ወዲእካ ዶ? ጽቡቕ። ኣነ በዚኣ ገይረ ንእንዳ ስድራየ። ንጓልክን ግን በልዓ። ገባር ኢልክሎ ወይ ገጽኪ። ኣነ ክነግረካ፣ ሓደ ጓሉ ምስኪናይ ክንደይ ዓመት ከርተት ኢሉ ዘዕበየ ወላዲ፣ እሞ ከመይ ዝበላ ትምህርቲ ንፍዕቲ ዝነበረት፣ ሓደ መዓልቲ በዚ ዌስት ኣፍሪቃ ሒዛትሉ መጽያ። ሰብኣይ ዓራት ሒዙ ክሳብ ሕጂ ይተስእ። ዓራት ሒዙ ብኣ ከሎ። በቃ እዚ ኩሉ ዓመት ደዕበያ ቆልዓ ምስክነይቲ ዌስት ኣፍሪቃ ሒዛትሉ መጽያ። ከመይ ዝበለ ዱልዱል እንታይ ድበሃል? እንታይ ኢሉ ሕጂ ንሱ? ብዓራት ሒዙ ምስኪናይ ወላዲ። እንታይ ይኸውን ዳ ዓራት በቃ ክርትም ኢሉ ብኣ ከሎ። ሞራሉን ገለን ከመይ ዝበለት ቆልዓ በቃ ዓዲ ተዛርብ ዝነበረት ቆልዓ ሕሰቡ። ስለዚ ኣብዚ ኸዓ ሓበሻ ኸዓ እልፊ ስቕ ኢሉ ተታዕኒኑ ዝኸደልካ ኣሎ። ስቕ ኢሉ ስደተኛ ክንሱሲ ዝብለልካ ገጹ ኣለካ። ስቕ ኢሉ ሻምፖቱ ዘብጽሕ፣ ጓለይ ደኣ ምስዚኦም ኣይትቕረቢ፣ ምስዚኦም ኣይትቕረቢ። ጽቡቕ። ዓረብ ኣለዉ። ዓረብ ክረኽብዎ እዮም። ሽዑ ክትጽውዓና ኢኻ። ንሕና ኸዓ ኣይንመጸካን ኢና። ካብ ሓንቲ እኮ። ንሪኣ እኮ። ተስተውዕሉ ዶ? ናብ ዓረብ ክትከይድ ከላስ ኮንፊደንስ ትገብር እታ ጓል። በቃ ምስ ዓረብ፣ ምስ ካልኦት ዜጋታት ገለ ከምዚ፣ ሽዑ ንዓኻ ንሓዋ ምስ ረኣየትሲ ሰላም ዘይትብለካ። ሓዋ እኮ ኢኻ እስኻ፣ ሰላም ኣይትብለካን እያ። ትብለካ። ኣብቲ እኳ በቃ ዘይጠቅም ዓብድ እንዳበለ እኳ ይጻወተላ እቲ ዓረብ። እቲ ዓረብሲ ዓብድ እንዳበለ ነታ ቆልዓ ረኣዮ። እሞ ኸዓ ኣብዚ 18፣ 17 ገለ ዝገበረት ትኸውን ሕሰብዎ። ግደፍዎ፣ እዚ ኣፍሪቃ እስኳ ደሓን ጸሊም ስወደይ ካልእ ትረፍ ኣይንዕቀንን ከማን። ዓረብሲ ብጣዕሚ እዩ ዝንዕቀን፣ ዓረብሲ ብጣዕሚ እዩ ኸዓ ዝንዕቀን በቃ ንጸለምቲ። ብሓቂ ይንዕቀት ደለዎ ተትርእዮ። ሽዑስ ምስኦም ኮኻዕካዕ ትብልሲ ኣብዚ ጥቓኻ ኤርትራውያን ከለኻስ መጽያ ሰላም ኣይትብለካን እያ፣ ገዲፋትካ ትኸይድ። እዚ ካበይ እዩ? ካብ ገዛ እዩ፣ ካብ ወለዳ እዩ። እምበር ምሳና ኣለዉ ኣብዚ ቆልዑ ጥዑማት ወለዲ ዘለዎም ካብ ርሑቕ እንተሪኦምና መጺኦም ሰላም ከይበሉና ኣይኮኑ እዮም። ኣኮይ፣ ሜሪ፣ ኩስቶ፣ ንዓስከ ሰላም ምሳና ዕልሉ ይጻወቱ። ምኽንያቱ ደቅ ኣቦታቶም ኣዴታቶም ከምኡ ስለ ዝኾኑ። ካብ ናይ ኣቦ ናይ ኣደ ስለ ዝኾኑ። ኣብ ገዛ ብትዕቢት ተነፊሕካስ ሓበሻ፣ ዕድለኛ ኢኻ ጓልካ ሎም ምስ ሓበሻ እንተኸይዳ። ምስ ሓዋ እንተኸይዳስ ዕድለኛ ኢኻ እስኺ ጓልክ እንተኸይዳ፣ ወሸለ ተረኺቡ ከምኡ። መጻወቲ ዝረብሑን ዘይረብሑን ካብ ትኸውን። ዓረብ ከዓ ተጻዊቱ ተጻዊቱ ክስታይ ይገብር ማለት እዩ። ተረዲእኩም ዶኹም ዶ? ምኽንያቱ ንጸሊም ንዕቆ እዩ። That's it። ስለዚ እንታይ እየ ዝብል ዘለኹ? ነቶም ቆልዑ ከተዕብይዎም ከለኹም ሓበሻ ነይበልዎ፣ ሓበሻ ኮንቶ፣ ሓበሻ ኣይጠቅምን እዩ። ንገዛእ ርእስኻ ኣይተዋርድ። እንታ ኮይንካ ዘይጠቅም፣ መዓት ዝጠቅም ኣሎ። ንገዛእ ርእስና ከነዋርድ ተሪኦምና፣ ደቅና ከዓ ንነብሶም ክንዕቅዋ እዩ። ስለዚ ደቅና ከይንዕቁና፣ ንኻልኦት ከምኦም ኣሕዋቶም ከይንዕቁ፣ ንደቅና ንሕና ኣብ ቅድሚ ደቅና ከዓ ንሕና ጽሩያት፣ ምሻሎ ኩሉ ነገርና ብዝተኻእለ መጠን ምስ ኩሉ ብድሆታትና፣ ሽግርና ጼርና ከም ደም ስኒ ውሒጥና ክዳንኪ ቅይሪ ይራብሊ። ደቅኺ ክዳንኪ ቀይርኪ፣ ሾኪርኪ ክርእዩኺ ከለዉ ብጣዕሚ እዩ ደስ ዝብሎም። በቃ ፕራውድ ኾኑ ሽዑ ብኣኺ። ንስኻ ኣቦኦም ተኾንካ ኸዓ ብዝተኻእለካ መጠን ከዳንካ ቅይርይር ምዕርግ ኢልካ እንዳ ሻሂ ሒዝካዮም ኬድካ ሻሂ ትሰቲ ምስኦም። ደን ደቅኻ ሕጉሳት በቦኦም ኩሩዓት ኾኑ። ምኽንያቱ ቆልዓ ሎሚ ኣብ ኤሮጳ ጋይስ ኢለኩም እየ፣ ቤት ትምህርቲ ክትከይድ ከለኻ ብኣኻ ክሓፍር የብሉን። ኣቃውማኻ ኣገዳሲ ኣይኮነን። ኣቃውማ ኣይኮነን ንሰብ፣ ግን ጽሬት፣ ጽሬት ክንብል ከለናስ ጨጉርኺ፣ ኣከዳድናኺ፣ ገለመለ ጌርኪ ትኸዲ። ሽዑ እቲ ቆልዓ ፕራውድ ኸውን ብኣኺ። ወድኻ ብኣኻ ፕራውድ ደይከውን እንተኾይኑ ሕሰቦ ብድሆ ዘሎ። ንዛረብ ኣለና ንሕና። እንታይ ደኣ ክንገብር? ምኽንያቱ እዞም ቆልዑ እዚኦም መጻኢና እዮም። ኣነ ነፍሲ ወከፍ ኣብዚ ኤርትራዊ፣ ኣብዚ ደገ ዝተወልደ ኤርትራዊ ቆልዓ ንዓይ ሓወይ እዩ። ናይ መጻኢት ኤርትራ ሓላፍነት ከኣ ኣብኦም እዩ ዘሎ። ኣብ ግራስሩት ኣብኦም ክንሰርሕ ኣለና። እዞም ቆልዑ እዚኦም ፌል ተጌርና፣ ካላስ ኤርትራ ትበሃል ነገር የላን። ወለዶ ዝበሃል ነገር የለን። ጠፊእና፣ ጸኒትና ማለት እዩ። ስለዚ ኣብዚ ወለዶ እዚ ፎካስ ክንገብር ኣለና። ውይ ቤቢ ሽኮር፣ ሓደ ጊፍተረይ እንዲኻ ኣብ ደገ ይመጽእ ኣለኹ ኢለኒ። እንታይ እሞ ንዓይ? ዋ ሚኬስ፣ ኣብ ቲክቶክ ጊፍት ዝህበኒ ዝነበረስ ይመጽእ ኣለኹ ኢልኒ፣ ተቐበልኒ ኢልኒ። ናይ ቲክቶክ ኣብ ቲክቶክ እዩ ዝውዳእ ኢለኪ። ዋ ሚኬስ፣ ናትና ደኣ ማዕቢሉ እኮ ደዊሉለይ እኮ ጸኒሑ። እዚ ደዊሉለይ ጸንሐ እሱ እዩ። ደዊሉ እንታይ ኢሉኒ? ጽባሕ ክመጽእ እየ፣ እስኺ ከኣ ትቕበልኒ ኢሉኒ። ዋ ናበይ ክመጽእ? ሽጉጥ ኣቀባቢለ ዶ ጥይት ከቐብሎ ኮይነ? ኣቢለ ኸኣ ግንባሩ ተተኩሰ ኸኣ ኣይስሕትን። እወይ ኣነስ እየ ዝገብረካ ንዓኻ። ኣብ ቲክቶክ ክንደይ ጊፍት ዝህበኒ ዝነበረ ሰብ እኮ እዩ። ኣብዚ ተመጺኡ ኸኣ ከነስናስ እዩ። ኣቲ ናይቲ ጊፍት ዝህበኪ ዝነበረ እምበር ኣነ ፍርሒ እንደለኩ ኣብዚ መጺሲ ከይወስደኪ እየ ፍርሒ ኣሎ ሓቂፉ። ዋ ከይተሕመኒ በጃኻ ኢለካ ከይተጉርዓኒ። ኣነ ጽባሕ ክቕበሎ እየ ይብለካ ኣለኹ፣ ክቕበሎ እየ። ዋ ኣታ ትርስዓና። ኣነ መን እየ? ኣነ መን እየ? ሚካይ። ሚኪ እሞ እንታይ እዩ? ሰብኣይ። እሞ ሰብኣይ ክትኾይነ ደኣ ሓመድ ክዕደ። ሰብኣይ ክትኾይነ ደኣ እንተኾንኪ ክወፅእ እየ ጊፍተር ክረክብ እየ ክትብለኺ። ኣቲ በዓል ሓዳሪ ክኾፈረ ገዛኺ። ዋ ሚኪ ስፋራ ኢኻ መስለኒ። ሓወይ እኮ እዩ ዘይቅበሎ እንታይ ሽግር ኣለዎ? እንታይ ሓዊ ደኣ ሓዊ እንዳንደድክዮ ክንደይ ገንዘብ ለይት ለይት እናሸረጥክዮስ ሓወይ እዩ። ምስኪናይ እሱ ኸኣ ኣታ ጉኑፍ። ኣይትጸርፍ እንዲኻ? ኣበይ ኣላ ኣበይ ትነብር ኣላ ገለ ይብል እንዲ። ዋ ሚኪ ንዓይ ክረክብ ኢሉ እኮ እዩ ዝመጽእ ዘሎ። ኣነስ ሓዊ ኮይነ እንዳ ስምዓካ ከይህሉ። ወይ ሰብኣይ ሽኮር። እወ ፍኹስ እኮ ኢኻ ትብለኒ። ኣነስ ኩሉ ነገር ዘይሓባርካ። ኝኝ ኣይትበሊ። ንለባም ኣምተሉ ንዓሻ ድርጓሓዩ። ሕጂ በቃ ርእሲ ኣይትሕመኒ። ኣነ ጽባሕ ክቕበሎ እየ። መቸም ኣብዚ ገዛና ክኣቱ እዩ ትብልኒ ትኾኒ። ኣብዚ ገዛ ደኣ እንታይ ኢሉ እዩ ዝኣቱ? ጌስት ሃውስ ክሕዝ እዩ። ደሓር ከኣ እኮ ከመይ ዝበለ ሃብታም እዩ። ሃብታም እኮ ልቢ የብሉን። ሙሉእ ለይቲ ብቲክቶክ ገንዘቡ ክዘርዎ ሓድር ኣሎ። ተኽኢሉ ግዳ ንጽጉማት ዝሕግዘሉ። ዋ ሚኪ፣ ካባና ንላዕልስ ጽጉም ኣሎ ድዩ ኮይኑ? ኣቲ እስኺ ደኣ ብዓባያ ጸገም እንዲኺ። ሕጂ ግን እንታይ ደሎ ሓሳብኪ? ክኸይድ እየ፣ ጽባሕ ክረኽቦ እየ። ኣይትረኽብዮን ኢኺ። ክረኽቦ እየ። ኣይትረኽብዮን ኢኺ። ኣንታ ሚኪ በጃኻ፣ እዛ ዕድል ክተምልጠኒ የብላን። ወላ ረኺበስ ካልእ ትረፍ ከመስግኖ። ኣይተመስግንዮን ኢኺ ደሓን። ናይ ምስጋና ወረቀት ባዕለይ ክሰደሉ እየ እምበር፣ እሱ ተረኺብኪ ደኣ ሒዙ ከእትወኪ ናብቲ ገዝኡ። ኣብ ገለ ክትኣትዊ ኢኺ፣ ጊፍቲ ወዲ ጊፍቲ፣ ኣንበሳ ኣንበሳ ገለ ክትእክቢ፣ ኣንበሳ ክበልዓኪ እዩ። ተደይ ኮይኑ ካብ ሓንሳእ ንኸይድ። ከምኣ ተኾይና ጽብቕቲ ኣማራጺት እዚኣ። ሀ! በይንኺ ክትከዲ ኣይትኽእልን ኢኺ ገዛ ኮፍ ትብሊ። ለ! ብሓንሳብ ንኸይድ። ሐ! ኩሎም ኮፍ ይብሉ። እይ፣ ኣላ እስኻ እኝዕ እኝዕ እኝዕ። እስኻ ምሳይ ክትከይድ፣ ኣብኡ ክተዋርደኒ ክትሕፍረኒ ገለ ክትምስለሉ ክትውዕል። ኣይምስለሉን እየ ተኾይነ እየ ድምስል። ሰበይተይ ከይወስዳ ከስተማስል እምበር ኣብኡ ከይደ። ኣይምስልን። ብሓንሳብ ንኸዶ። ጭራ ነብሪ ደይ ምሓዝ፣ ፍሒስካ ከኣ ደይ ምፍናው። እዚ እኮ ኢለካ ኣነ። ኖ፣ ኖ፣ ኣብዚኣ ኮይነ ክውደአን ኢለ እየ። ካብ ሓዚ ሓዚ ከልዩ ዝጉዕዞ ጽንሕ ክፍትና ክውደአን ዘን ምስላይ ውድእ ውድእ ኣቢለ ይኸይድ። ቲክቶከር ተመርዖ ክትንዖ። ጽንሕ ከምጽእ እየ። ብላዕ ዘይበልዎ ጽብሑ ዶ ይብል። ኣብ ሕጂ ኣይትግባእን እያ። ራሻዕ ከይተዓደመ ዝመጸስ ከይጸገበ ወጸ። እዚኣ ልክዕ እሞ፣ እሞ እዚኣ ከይጸገበ ወጸ። ከይጸገበ ወጸ። ከሲርክኒ። ሓደ መዓልቲ ኩሉ ጽቡቐይ ክትዝክርዮ ኢኺ። ሕጂ ዋላ ሓንቲ ቃል ክዛረበኪ ዓቕምን ብቕዓትን የብለይን። ምኽንያቱ ኣብዛ ሰዓት ኣነ ንዓኺ ኣገዳሲ ሰብ የለኹን። ከም ዘገድሰኪ ትፈልጥሉ ግዜ ግን እቲ ናተይ ሓልዮት ፍቕሪ ምስ ጎደለኪ እዩ። ግደ ሓቂ ፈጺሙ ክኸፍኣኪ ምደለኹን። ከመይ ኢሉ ምኽጠመኪ? ጥዑም ህይወት ረጊጽኪ ጸላም ዘይኮንክን መሪጽኪ። በቲ ኮይኑ በቲ ዝበልኩኺ ቃለይ እዩ። ቃል ፍቕሪ ፈጺሙ ዘይቅየር ቃል። ኩሉ ግዜ ከፍቅረኪ ክነብር እየ። እስኪ ልጥልጥ በሊ፣ ልጥልጥ፣ ልጥልጥ። ኣቲ ከምኣ ደይለኪ እንተ ቀድሽ። ኣይኮነ፣ እዚኣ እስኪ ትኸልያ እስኪ ንቕድሚ፣ እሺ። ንቑልቁል ኣፍ። ኧረ። ትኸልያ፣ ትኸልያ እስኪ። እወ። ተበረኹ እንዳ ተሸብረኺ፣ ሽብሩኽ ብሩኽ፣ ሽብሩኽ ብሩኽ፣ ብሩኽ ሽብሩኽ፣ ብሩኽ ብሩኽ፣ ብሩኽ ሽብሩኽ፣ ብሩኽ ሽብሩኽ፣ ብሩኽ። ግርም፣ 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 ድንቂ፣ ድንቂ። ሃብኒ፣ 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 ዝብኢ፣ ዝብኢ ኣብኒ። ተሸመልጡ፣ ተሸመልጡ ሙጣ። በስመ ኣብ ወመንፈስ ቅዱስ። ኣቱም፣ ኣነ እኮ ጀሪካን ሓሰብኩም እምበር ንዓኹም ክስከመኩም ዶ ኢለኩም እየ። ጥዑይ ኢሎም እዞም ሰብኣይ። ኣንታ ኣነ ጀሪካን ደሰክመክ ዘለኹ። ደሓን፣ ደሓን፣ ባዕለይ ክስከም እየ። ባዕለይ። እዲሽ። ባዕለይ። ኣይደልን። ድልዳለኺ ክፍትን ኢለ። ዋ፣ ደሓን፣ ደሓን። ንስኹም ደኣ ካሊእ እኮ ዕላማኹም። ንዓይ ጀሪካን ዲኹም ከተሰኩምን ቆልዓኹም ከተሰኩምን ደሊኹም። ደሓን፣ ደሓን፣ ባዕለይ፣ ባዕለይ ክስከም እየ። ባዕለይ። ዋ። ራይ በል ትኽእል እያ። ግርም። ዋ። ዋ። ሰብ የለን ድዩ ሎማዓንቲ ወደይ? ልጥልጥ በል ደ ኢልኩኹን። ሳቲ ሕሻ ስሩ። ንዑ በሉ ደሓን። ደሓን ንዑ ሰኩምን እንታይ ደኣ እሞ ገብር። ስጋ ሳርያም። ሳርያም፣ ሳርያም ደኣ ትወኒ ስጋ ሳርያም። ሳርያም፣ ሳርያም ተይለ ኣነ ምጽኤ ወዲኤ ብሳርያም ተይለ። ስጋ ሳርያም። ሓንጣል ደኣ ተውትቱ። ከሰክም፣ ከሰክም። ኣብ ኣኹ። ሓንቲ ቀላል እኳ። ኣብኣ ከለኹሲ ሃብኒ ክብለኪ ከለኹስ ፍግእ ተብልዮ። ሽብረኽ ከኣ ትብሊ። ተበረኸ ብለኪ ሰክም። እዛ ትኸድ እዚኣ እኳ። እዚ እስከ ሃብኒ፣ ሃብኒ እሞ እዚ። ሃብኒ ኣብዚ፣ እዚ እኮ እየ ዝብለኪ ዘለኹ፣ ልጥልጥ በሊ። ልጥልጥ እስኪ ሕቖኺ። እታ ልጥልጥ ሲ ኣይከኣልክያን። ረይኒ፣ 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 ረይኒ። ከምዚ እኳ፣ ከምዚ ኢልካስ ምጥጣጥ፣ እዚኣ እሞ፣ ከምዚ፣ ከመይ? ከመይ ልጥልጥ ኣለኺ ከምዚኣ? ልጥልጥ ሲ፣ ሕጂ ከምዚኣ፣ ረይ። እዚኣ፣ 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 እዚኣ እናመ። እሺ። ከምዚኣ፣ ከምዚኣ። ከምዚኣ። ሃብኒ። እወ። ለጥልጥ፣ ሃብኒ። እወ። ሃብኒ። ዋይ። ሃብኒ፣ ሃብኒ፣ ሃብኒ። ግርም። እወ። ግርም። ግርም። እወ። ድንቂ። እወ። ድንቂ። ግርም። እወ። ንዒ፣ ንዒ፣ ገዲፈየ፣ ገዲፈየ፣ ኣቲ ገዲፈየ፣ ኣቲ ገዲፈየ፣ ንዒ እንዶቲ። እዋይ፣ ኣታ እንታይ ዝወሰደ? ፕሊስ፣ እዛ ቪድዮ ሸር በልዋ ንኹሉ ሰብ። ገና ሓዘን ናይዛ ሓፍትና ከይጀመርና፣ ኦሬዲ ኻ ሕጂ ኻ ሽዱሽተ ዋልድ ኣብ ቴሌግራም ጥራሕ ነብሰን ተዘርጊሐን ይበሃል ኣሎ። ሓቂ ድዩ ሓቂ ድዩ ኣይፈልጥን እየ፣ ንዕኡ ከጻሪ ግዜ የብለይን። እንድሕር ከምኡ ሓቂ ኮይኑ ግን ነተን ደቂ ኣንስትዮ ፕሊስ ስምዓኒ። እተን ጥራሕ ነብስኽን ተዘርጊሑ ዘሎ ድዩ ብሕጂ ክዝርግሑልክን እዮም ደፈራርሑኽን ደሎ እዮም፣ ፕሊስ መዓንጣና ኣይትቕረጻና። ጥራሕክን ገዲፎም ዋላ ጋህ ኣቢልክን እግርኽን ይስኣሉኽን፣ ሓንቲ ጓል ኣንስተይቲ ነብሳ ከይትሃሲ። ናትኪ ተቐዲሑ ይኸውን፣ ናና ተትቕዳሕ ከኣ ካልእ ምጸንሖ ክኸውን ይኽእል እዩ። እቲ ንስኽን ትገብርኦ ዘለኽን ኣዴኽን ጌራቶ፣ ዓባይክን ጌራቶ ቅድሚ ሕጂ፣ እቶም ምስአን ዝነበሩ ደቂ ተባዕትዮ ግን ውርዙያት ስለ ዝነበሩ ከምዚ ገይሮም ኣብ ደገ ኣይዘርግሕወንን። ሶ ሓንቲ ጓል ኣንስተይቲ ንኸምዚ ነገር ዘርጊሕኒ፣ ከምዚ ነገር ኣውጺእኒ ኢልኪ ኣንኳይ ነፍስኺ ክትንክፊ ጽፍርኺ ከማን ከይትሰዲ እብለኪ ኣለኹ። We don't care። ኣነስ ዝብለክን ኣለኹ፣ ኣብዚ ጓል ኣንስተይቲ ጥራሕ ነብሳ ተዘርጊሓ ኢለ ጃጅ ዝገበርክዋ ጓል ኣንስተይቲ የላን። ኣነ ጃጅ ዝገብራ ዘርጊሖምኒ ኢላ ነብሳ ትሃሲ። እዚኣ እየ ዝጸልእ ኣነ። እዚ ተፈጥሮኣዊ ነገር፣ ናይ ኣምላኽ ነገር እዩ። ኩሉ ፍጡር ዘበለ ዝገብሮ ነገር እዩ። መጋጊትኻ የጸብቐልካ እምበር፣ ቀደም ዘርጊሖምና ምሃለዉ ነይሮም። ከምኡ ዘይገበረ ሰብ የለን። ብማዕዶ ሰብ ተፍቂርካ፣ ዝኾነ ነገር ናይ ስምዒት ነገር ከጋጥም ይኽእል እዩ። ሶ ፕሊስ፣ ፕሊስ፣ እዘን ደቂ ኣንስትዮ ኣሕዋተይ፣ ፕሊስ ስምዓኒ። ወላ ደቂ ተባዕትዮ ከምኡ ተሊኹም፣ ኣደኖ ኣይፈልጥን፣ ተሊኹም ኮንኩም፣ ፕሊስ፣ nobody cares። ከይድና ከማን ኣይንሪኦን ኢና። ኣብ ቴሌግራም ተዘርጊሑ ይብል ኣሎ፣ ኣነ ከይደ ኣይሪኦን እየ። I don't care። መን ምዃንኪ፣ ፈትወኪ ድየ፣ ይጸልኣኪ ድየ፣ I do not care። ከምዚ ዓይነት ነገር ከሕዝነክን የብሉን። እዚ 21 ሰንቸሪ እዩ። ሰብ ኣብ ካልእ በጺሑ ኣሎ፣ ንስኻትኩም ከኣ ቪድዮ ጠቂዕኒ፣ ስለ ይጠቂዕኒ። ፕሊስ፣ መዓንጣኽን ሸጥ ኣብሎ፣ ነዚ ነገር እዚ ኢግኖር ግበሮ እዮም። እቶም ከምኡ ትዝርግሑ ዘለኹም ከኣኒ፣ እቶም ደቂ ተባዕትዮ ኣብ ናህና ኮሚኒቲ ዘለኹም፣ ኣጊደ ክነግረኩም፣ እስኻትኩም ሕማቓት ስለ ዝኾንኩም፣ ንዓኹም ስለ ዝንዕቑኹም፣ ኣብ ትበጽሕዎ ስለ ዘይብልኩም፣ ንኣሕዋትኩም ጥራሕ ነብሰን የውጽኦን ኣለዉ። እምበር ኣብ ናይ ሶማልያ ኮሚኒቲ እንድሕር ከምኡ ጌርካ፣ ክቆራርጹኻ ስለ ዝኾኑ፣ ሓያላት ደቂ ተባዕትዮ ስለ ዘለዉ፣ ከምኡ ኣይገብሩን እዮም። ስለ ምስ ምሉእ ኣኽብሮት፣ ኣሕዋተይ ይፈትወኩም እየ። ኣብዚ ጉዳይ እዚ ግን ሓሚቕኩም ኣለኹም። ኣብ ጎረቤትኩም ከለኹም ዝገበረ፣ ኣብ ፊት ገዛኹም ከለኹም ዝገበረ፣ ወላ ሓንቲ ትገብርዎን ኢኹም። መስተ ሰቲኹም ግን ነንሕድሕድኩም ክትፋግኡ ኢኹም ትውዕሉ። ሶ እዚ ናትኩም ሕምቀት እዩ። እተን ደቂ ኣንስትዮ ኸ መዓንጣኽን ገጥ ኣብላ። ኣብ ህይወትሲ ፈተውትና ጥራይ ዘይኮኑስ ክነመስግኖም ዝግበአና ጸላእትና እውን እዮም ዝብል ነገር እዩ። ካብ ጸላኢኻ ንላዕሊ ጠቓሚኻ ዋላ ሓደ ነገር የለን። እንድሕር ዓሚቕካ ሓሲብካዮ፣ ምናልባት ስለ ዘይርደአና እዩ፣ በታ ዝተሃሰናያ ነገር ስለ ንሓስብ እዩ እምበር፣ መን ይፈልጥ ካብታ ዝተሃሰናያ ንእሽተይ ነገር ካልእ ንዝዓበየ ከይንህሰ መጠንቀቕታ ኮይንና እንተኾነ እታ ቀዳማይ ዝተዓንቀፍናያ። ስለዚ በዚ ኮይኑ በቲ ሓደ ሓደ ግዜ ክትሓስብ ከለኻ ካብ ጸላእትና ንላዕሊ ጠቐምትና ዋላ ሓደ ሰብ የለን። ንሕና ዘይረኣናዮ ኣንግላት እዮም ኣርእዮምና ኢለ ይሓስብ ወይ ዘርእዩኻ ኢለ ይሓስብ። ስለዚ ኣመስገንቲ ክንከውን ኣለና። ንፈተውትና ጥራይ ዘይኮነስ ዋላ ንጸላእትና ኣመስገንቲ እንተኾንና ጽቡቕ እዩ ዝብል ኣምር ካብቲ ዓርከይ ተማሂረዮ። ሓቂ ኢኻ ክትሓስቦ ከለኻ፣ ሓቂ መወዳእታ ዋላ እንተዘይኮነ ከይድካ ትሓስብ ኢኻ። ካብ ቅርሕንትን ቂምታን ሕነ ክትፈዲ ናይ ምድላይን ሕማም ዝኸፍእ ነገር ዋላ ሓደ ነገር የለን። ብዙሓት ብኸምዚ ዓዲ ገይር ከይዶም እዮም ነገራት ኣብ ዝተጨበጠ ነገር ከየብፅሑ ማለት እዩ። ሓምሻይ ሽግር ናይ ሰልጠነ ከዓ እንታይ መሲልኩም? ንሰልጠነ ምስ ተቃወምካዮ ናብቲ ሕሉፍ ቅድሚ ሕጂ ዝገበረልካ ጽቡቕ ነገር እንድሕር ነይሩ ናብኡ ይኣቱ። በቃ ንኣብነት ሲ ሲምፕል ሰልጠነ ምጽእ ኢሉ፣ ክልተ ተደመሮ ክልተ ሓሙሽተ እዩ እንተ ኢሉ፣ ዋ ኣርባዕተ ደኣ ከይትኾን እንተኢልካዮ፣ እዋ በቃ ንዓይ ከምዚ ኢልካኒ ኣነ እዚ ደይ እዋይ ኣሕ ተበዲለ ኣነ ተበዲለ በቃ ንዓይ ጽቡቕ ዶ ድገበርክዎም ክብድሉኒ፣ እዋ እስኻ ኸኣ ከምዚ ጌርካኒ እዚ ኩሉ ሳብስክራይብ ግበሩ ዝብለካ ነይረ። ዋ ኣታ ሰልጠነ ዓርከይ እንታይ ይኹንኩ? እንታይ ይኹንካ? እንታይ ዶ ኢለካ ኣነ? ኣሕ እስኻስ ንዓይ ከምዚ ክትብለኒ፣ ዋ እሞ እንታይ ዶ ኢለካ? ክልተ ተደመሮ ክልተ ሲ ሓሙሽተ ኢልካ፣ ኣነ ኸኣ ኣርባዕተ ይብለካ ኣለኹ። እውይ ደጊምዎ ኸኣ በቃ እዚ ኩሉ ኣብ ጎፋንድሚ ገንዘብ ኣዋፂኤልካ፣ እዚ ኩሉ ሳብስክራይብ ግበሩሉ፣ እዚ ኩሉ ሼር ግበሩሉ ኢለካ፣ ብናተይ ሼር ዓቢኻስ ንዓይ ከምዚ ክትገብረኒ፣ ኣሕ ኣነ እዚ ኢደይ፣ እውይ ኣነ ኩሉ ሰብ ይድብድለኒ፣ ክልተ እንጭዋ ሓደ እንጭዋ ዶ ገለታት ዶ። እንታይ የምፅኡ እዩ? ፈንውኒ ክኸይድ እየ፣ ፈንውኒ። ናበይ ኢኻ? ክኸይድ እየ ናብ ዩቲዩበይ፣ ክኸይድ እየ በቃ ክነግሮም እየ። ንመን? ንበዓል ያሲን ክነግሮም እየ። ኣሕ ኣነ ተበዲለ። እዋ ሰልጠነ ዓርከይ እንታይ እዩ እዚ ጉዳይ? እንታይ ኢኻ ማለት ሲ እንታይ ኮይኑ ነቲ ጉዳይ ክንዲ ትምርምሮ ሲ እንታይ ኢኻ ኮንካ? ኣነ እዚ ዝገበርኩሉ፣ ኣነ ሳብስክራይብ ዶ፣ ኣነ ጎፋንድሚ ዶ ገለታት። እዚ ሓደ ካብቲ ሓምሻይ ናይ ሰልጠነ ባህርያት እዩ። ያ እዚ ኸኣ ጽቡቕ ኣይኮነን። ስለዚ ሰልጠነ ዓርከይ ኣርሞ፣ ኣርሞ። መናእሰይ ግደፉ እንዶ ትጸግቡ ኣለኹ። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክትሕድጉ ኣይትቃተሉ። ኣኸለ እንዶ እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። እሺ ጋይስ፣ ተን ናሎማዓንቲ ዘዘጋጀኹልኩም መደባት እዚአን ይመስላ ነይረን። ላይክ ከም ዝገበርኩም ተስፋ ይገብር፣ ከምኡ እውን እዚ ቪዲዮታት ከም ዝፈተኹምዎ ኮመንት ሃሊኩም፣ እዚ ክውሰኸ እኒአዎ ክቕየር እኒአዎ ትብልዎ ነገር ተሃልዩ ኮመንት ግበሩለይ። እዞም ኣሕዋተይ፣ I love you። ኩሉ ነገር ይቕንዓኹም።